ሰዓት 9 ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 25 ነሓሰ ዝተዳለወ ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ሕርሻዊ ልምዓት ዘተባብዕ ገስጋስ የመዝግብ ኣሎ። ኣብ ዞባ ዓንሰባ ጨንፈር ሚኒስትሪ ጥዕና ዘይተመሓላለፍቲ ሕማማት ንምቁጽጻር ይሰርሕ ኣሎ። ኣብ ንኡስ ዞባታት እምኒ ሓይልን ማይምነን ብወፍሪ ተምሃሮ ንልምዓት ኣድማዒ መደባት ተሰላሲሉ። ሃገራት ኤውሮጳን ዩክሬንን ገስጋስ ዘተ ሰላም ንምኹላፍ ይሰርሓ ከም ዘለዋ ሩስያ ወቒሳ። ፕሬዚደንት ቭላድሚር ፑቲን ዝመጽእ ሰሙን ናብ ቻይና ዑደት ከካይድ መደብ ከም ዘሎ ተገሊጹ። ኢራንን ግብጽን ኣብ ዞባውን ዓለማውን ጸጥታ ምትሕብባረን ከም ዝሐይላ ሓቢረን። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ሕርሻዊ ልምዓት ዘተባብዕ ገስጋስ የመዝግብ ከም ዘሎ ሓላፊ ጨንፈር ሕርሻ ኣቶ መሓመድ ዓብዱራሕማን ገሊጾም። ኣብ ምምሕዳራት ከባቢ ኬሚራን ራን ዝርከቡ ኣብነታውያን ሓረስቶት ኣብ ልምዓት መሸላን ዕፉንን፣ ኣብ ምምሕዳር ከባቢ ዓሰብ ዝርከቡ ኣብ ልምዓት ኣሕምልትን ፍረታትን ምርባሕ ደርሁን፣ ኣብ ኣዩመን ሓልሓል ፍራርን ኣድዔላን ድማ ኣብ ምርባሕ ንህቢ ተዋፊሮም ጽቡቕ እቶት ይረኽቡ ከም ዘለዉ ሓቢሮም። ኣቶ መሓመድ ኣስዒቡ፣ ሎሚ ዓመት ንዝተኣታቶ ዘሎ መደብ ንኡስ ርቡሕ ቃጾ ሕርሻ ብዝምልከት ኣብ ዝሃቦ ሓበሬታ፣ ኣብ ኩለን ዓድታት ነፍሲ ወከፎም 1000 ትርብዒት ሜትሮ መሬት ዝወሰዱ ሓረስቶት ድሮ ንጥፈታቶም ከም ዝጀመሩ ኣፍሊጦም። ኣብ መወዳእታ ድማ ልምዓት ተምሪ ንምስፋሕ ንሓረስቶት ፈልስታት ንምዕዳል መደብ ከም ዘሎ ኣብሪሆም። ጨንፈር ሚኒስትሪ ጥዕና ኣብ ዞባ ዓንሰባ ዘይተመሓላለፍቲ ሕማማት ንምቁጽጻር ይሰርሕ ከም ዘሎ ገሊጾም። ወኪል ኤሪና ሹሻን ምስግና ዘዳለወቶ ዜናዊ ትሕዝቶ ኣሎ፣ ፍርቱና ዓንዶም ከተቕርበልና እያ። ኣብ ዞባ ዓንሰባ እናወሰኸ ዝኸይድ ዘሎ ዝርግሐ ዘይተመሓላለፍቲ ሕማማት ብሓፈሻ፣ ሽኮርያን ጸቕጢ ደምን ድማ ብፍላይ ንምቁጽጻር ይስራሕ ኣሎ። ኣብ ጨንፈር ጥዕና ሓላፊ ምክትታልን ምቁጽጻርን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ፣ ስንክልናን ሞትን ዘስዕቡ ዘይተመሓላለፍቲ ሕማማት ግቡእ ምክትታል ምስ ዝግበረሎም ንምቁጽጻሮም ከም ዝከኣል ገሊጹ። እቲ ቀንዲ ኣብዚ ሚኒስትሪ ዝያዳ ንጸቕጠሉ እቶም ኣርባዕተ ኣለዉ፣ እቶም ቀንዲ ዝበሃሉ። ሓደ ሽኮርያ እዩ እቲ ቀንዲ። ካልኣይ እዚ ናይ ልቢ ሕማማት፣ ናይ ሰራውር ደም ሕማማት ዝበሃሉ ከም በዓል ጸቕጢ ደም ኣለዉና። ብሳልሳይ ደረጃ ካንሰር፣ ኣብዚ ግዜ እዚ ካንሰር ብብዝሒ ዝረኣየሉ ዘሎ ኩነታት ኢና ዘለና። ዝተፈላለዩ ዓይነታት ካንሰር ኣለዉ። ብራብዓይ እዞም ሕዱር ላዕለዋይ ስርዓተ ምስትንፋስ ይኹን ናይ ታሕተዋይ ስርዓተ ምስትንፋስ ዝበሃሉ ኣለዉ። እዚኦም ከም በዓል ኣዝማ፣ ብሮንካይትስ የጠቓልሉ። ዝበዝሐ ጥንቅታት ናይዞም ሕማማት ምስ ባህሪ ደቂ ሰብ ዝተሓሓዝ ንጥፈታት ከም ምትካኽ ሽጋራ፣ ኣልኮላዊ መስተ፣ ብከላ ኣከባብን ካልእን ምዃኖም ብምሕባር፣ ብደረጃ ውልቀ ሰብ፣ ሕብረተሰብን ሃገርን ዘውርድዎ ቁጠባውን ማሕበራውን ሃስያ ብቐሊል ከም ዘይግመት ኣብሪሆም። ጠንቂ ልክዕ ከምዚ ናይ ዓሶ እዚ ጠንቁ ኢልካ ብንጹር ትፈልዮ ኣይኮነን። እንታይ ደኣ ሓበራዊ ዝኾነ ረቋሒታት ኣለዉ። ነዞም ሕማማት እዚኦም ዘቃልዑና ዝተፈላለዩ ነገራት ኣለዉ። ባህሪ ናይ ሰብ ክኸውን ይኽእል እዩ። ባህሪ ናይ ሰብ ተይልና ንኣብነት ምትካኽ ሽጋራ፣ ኣልኮላዊ መስተ፣ ኣመጋግባና፣ ኣካላዊ ምንቅስቃስ ዘይምዝውታር፣ እዚኦም ሕጂ ሓደ ካብቶም ናይ ደቂ ሰባት ባህሪ ናብዞም ሕማማት እዚኦም ዘቃልዑና እዮም። ካልእ ብከላ ናይ ከባቢ፣ ዝተፈላለየ ዓይነታት ብከላታት ኣለዉ። ናይ ኬሚካል ክኸውን ይኽእል፣ ካልኦት ዓይነት ብከላታት ናይ ማይ፣ ናይ መሬት፣ ናይ ኣየር፣ እዚኦም ብከላታት እውን ናብዞም ሕማማት እዚኦም ከቃልዑና ይኽእሉ እዮም። ገሊኦም ተህዋስያን እውን ኣለዉ ናብ እዚኦም ሕማማት ዘቃልዑና፣ ቫይረስ ክኸውን ይኽእል ወላ ካልእ። እዚ ሕጂ ብተዘዋዋሪ፣ ቀጥታ ዘይኮነ፣ ብተዘዋዋሪ ናብዞም ሕማማት እዚኦም የቃልዑና። እኩብ ድምር ናይዞም ኩሎም ረቋሒታት ሕጂ እዞም ሕማማት እዚኦም ዝመፁና። ኣብ ዝተወሰነ ከዓ እዚ ናይ ተወርሶ ኣሎ። እዚ ተወርሶ ንኣብነት ሽኮር ንኣብነት ተወሲድና፣ ኣብ ዝተወሰኑ ስድራ ቤታት እቲ ሽኮር ተደኣልዩ፣ ናይ ካልእ ዓይነት ሽኮር ተደኣልዩ ናብ ደቆም ናይ ምትሕልላፍ ተኽእሎ ኣሎ ማለት። እዚ ግን ኩሎም ሽኮርያ ዘለዎም ወለዲ ንደቆም ሽኮርያ የመሓላልፍሎም ማለት ግን ኣይኮነን። ኣብ ትካላት ጥዕና ብዝካየድ ኣስተምህሮታት ደሓን ዝኾነ ንቕሓት ተጠሪ እኳ እንተሎ፣ ንፍውስኦም ብዝምልከት ኣብ ገለ ሰባት ንዝረአ ኣጉል እምነታት ብምጥቃስ፣ ሕብረተሰብ ንቕሓቱ ብምብራኽ ኣካላዊ ምንቅስቓስ ከዘውትርን ናይ ባህሪ ለውጢ ከምጽእን ተማሕጺኑ። ቀጥታዊ ዝኾነ መዐቀኒ ዋላ ኣይንጠቐም፣ ብሓፈሻ እቲ ለውጢ ኣፍልጦ ናይ ሕብረተሰብና ደሓን ኣሎ ክትብል ትኽእል ኢኻ። ብፍላይ ኣብዚ ግዜ እዚ ልዕሊ 40 ኩሉ ሰብ ክምርመር ኣለዎ፣ ኩነታቱ ክፈልጥ ኣለዎ ኣብ ንብሎ ዘለና እዋናት፣ እቲ ሰብ ትሰምዖ ኢኻ። ሕጂ ናይ ብሓቂ እቲ ዕድመ ዓቢ ተራ ስለ ዘለዎ ኣብዞም ሕማማት እዚኦም ከም ረቋሒ እቲ ሰብ እቲ ናቱ ኣረኣእያ፣ ኣረዳድኣ ብሓፈሻ ለውጢ ገይሩ ከም ዘሎ ይረኣየካ እዩ። ሕጂ ምናልባት ከም ጸገም ንሕና ንሪኦ ሕጂ ኣብቲ ንቕሓት ሓንሳብ እቲ ሰብ ሽኮር ምስ ሓመመ ወይ ጸቕጢ ምስ ኣማዕበለ ኣብ ሓደ ሓደ ውሕዳት ግቡእ ክትትል ዘይምግባር ትርኢ ኢኻ። ወይ እዛ ሽኮር ናተይ ደሓን እያ፣ ጸቕጢ ናተይ ደሓን እያ ይብሉኻ። እዚ ሕጂ ብጣዕሚ ሓደገኛ እዩ። ኣብዚ እዋን ቁጽሪ ጸቕጢ ደምን ሕማም ሽኮርን ዘለዎም ሰባት እናዓበየ ምምጽኡ፣ ሚኒስትሪ ጥዕና ኣብ ምልላይ ናይዞም ሕማማት ንዝገብሮ ዘሎ ጻዕሪ ዘመልክት ምዃኑ ዝሓበረ ኣቶ ሚካኤል፣ ካብ 40 ክሳብ 50 ዓመት ኣብ ዝዕድሚኦም ሰባት ሰፊሕ ወፈራታት መርመራ ምክያድ ብዝሓየለ ክቕጽል ዘለዎ ምዃኑ ኣገንዚቦም። ነመስግነኪ ፉርቱና ዓንዶም። ኣብ ዞባ ደቡብ ንኡስ ዞባታት እምኒ ሓይልን ማይ ምነን ኣስታት 800 ተሳተፍቲ ወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይን ሓመድን ከም ዘሰላሰሉ ሰብ ሞያ ሕርሻን ኣለይቲ መምህራንን ገሊጾም። ኣብ ንኡስ ዞባ እምኒ ሓይሊ ካብ 7 ሓምለ ጀሚሮም ኣብ ሰለስተ ነቑጣታት ዝተዋፈሩ 488 ተምሃሮ ልዕሊ 65,000 ሜትሮ ቅናታዊ ዛላን 7,492 ሜትሮ ክቦ ከትርን ከም ዝሰርሑ፣ ከምኡውን 8,288 ጎዳጉዲ ከም ዝኹዓቱን ኣስታት 5,000 ፈልስታት ገረብ ከም ዝተኸሉን ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ መብራህቶም ጸጋይ ሓቢሮም። ካብ ኣለይቲ መምህር ኣንገሶም ምሕረተኣብ ብወገኑ፣ ክረምታዊ ማእቶት ኣብ ልዕሊ እቲ ኣከባቢ ኣብ ምቕያር ዘለዎ ኣበርክቶ፣ ተምሃሮ ንሓድሕዶም ክፋለጡን ክተሓጋገዙን ናይ ስራሕ ባህሊ ከስርጹን ዘይነዓቕ ተራ ከም ዘለዎ ኣረዲኦም። ኣብ ንኡስ ዞባ ማይምነ ብተመሳሳሊ፣ ኣብቲ ወፍሪ ዝተሳተፉ 297 ተምሃሮ ልዕሊ 25,000 ሜትሮ ቅናታዊ ዛላን ልዕሊ 1,000 ሜትሮ ክቦ ከትርን ክሰርሑ እንከለዉ፣ ንጥፈታት ምግራብን ምኹስኳስን ከም ዘካየዱ ግዝያዊ ሓላፊ ትምህርቲ ኣብቲ ንኡስ ዞባ መምህር ባህታ ወልዳይ ገሊጹ። ሓላፊ ቤት ጽሕፈት ሕርሻ ኣቶ ያሬድ ገብረገርግስ ብወገኑ፣ ብውህደት ተምሃሮ፣ ህዝብን ኣባላት ሓይልታት ምክልኻልን ኣድማዒ ንጥፈታት ከም እተሰላሰለ ብምግላጽ፣ ብሰብ ሞያ ሕርሻ እናተመርሐ ዝካየድ ስራሕ ውጽኢታዊ ስለ ዝኾነ ብዕቱብ ክድፋኣሉ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሃገራት ኤውሮጳን ዩክሬንን ገስጋስ ዘተ ሰላም ንምኹላፍ ይሰርሓ ከም ዘለዋ ሩስያ ወቒሳ። እተን ሃገራት ብዛዕባ ኲናት ዩክሬን ተወሳኺ ዲፕሎማስያዊ ዝርርብ ንምዕጋት ምኽንያት ሃሰው ይብላ ከም ዘለዋ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ24 ነሓሰ ገሊጹ። ንሳተን ነቲ ፕሬዚደንት ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕን ብ15 ነሓሰ ዘካየድዎ ሃናጺ ምንባሩ ዝተገልጸ ዝርርብ የቆናጽብኦ ከም ዘለዋ፣ እዚ ድማ ኲናት ዩክሬን ብሰላም ክዓርፍ ድሌት ከም ዘይብለን ዘአንፍት ምዃኑ ሚኒስተር ላቭሮቭ ኣረዲኦም። ፕሬዚደንት ዶናልድ ትራምፕ ድሕሪ እቲ ምስ ፕሬዚደንት ፑቲን ኣብ ኣላስካ ዘካየዶ ቀጥታዊ ዝርርብ፣ ምስ መራሕቲ ሃገራት ኤውሮጳን ፕሬዚደንት ቭላድሚር ዘለንስክን ከም እተዘራረበ ይፍለጥ። እቲ ዝርርብ ኣብ መንጎ ፕሬዚደንታት ቭላድሚር ፑቲንን ቭላድሚር ዘለንስክን ዘተ ንምክያድ ዘኽእል ባይታ ከም ዘጣጥሕ እኳ ክግለጽ እንተጸንሐ፣ ሃገራት ኤውሮጳ ግና ብዕቱብ ይነጥፋሉ ከም ዘየለዋ ሩስያ ትወቅስ ኣላ። ፕሬዚደንት ሩስያ ቭላድሚር ፑቲን ዝመጽእ ሰሙን ናብ ህዝባዊት ሪፓብሊክ ቻይና ዑደት ከካይድ መደብ ከም ዘሎ ማዕከናት ዜና ሩስያ ሓቢረን። ፕሬዚደንት ፑቲን ኣብቲ ናይ ኣርባዕተ መዓልታት ዑደቱ ምስ ፕሬዚደንት ቻይና ሺ ጂንፒንግን ተራኺቡ ኣብ ምምዕባል ዝምድናታት ዘተኮረ ስምምዓት ክኽትም ትጽቢት ይግበር። ብዘይካዚ ክልቲኦም መራሕቲ ኣብ ዓለማውን ዞባውን ጉዳያት ክዘራረቡ ምዃኖም ተገሊጹ ኣሎ። ፕሬዚደንት ቭላድሚር ፑቲን ኣብ መወዳእታ ናይዚ ወርሒ ኣብ ቻይና ኣብ ዝካየድ ዋዕላ መራሕቲ ሃገራት ውድብ ሻንጋይ ክሳተፍ ምዃኑ እውን ይሕበር። ንግዳዊ፣ ዲፕሎማስያዊ፣ ጸጥታውን ወተሃደራውን ዝምድና ቻይናን ሩስያን እናደፍዐ ይኸይድ ከም ዘሎ ጸብጻባት የረድኡ። ኢራንን ግብጽን ኣብ ዞባውን ዓለማውን ጸጥታ ምትሕብባረን ከም ዘሐይላ ገሊጸን። እዚ ዝተሓበረ ሚኒስትራት ጉዳያት ወጻኢ ክልቲአን ሃገራት ብ24 ነሓሰ ኣብ ከተማ ጅዳ ስዑድ ዓረብ ኣብ ዘካየድዎ ዝርርብ እዩ። ሚኒስትራት ዓባስ ዒራቕጅን በድር ዓብደልዓጢን ኣብ ርክቦም፣ ጸጥታ ዞባ ማእከላይ ምብራቕ ብሰንኪ ወተሃደራዊ ተጻብኦታት እስራኤል እናኸረረ ይመጽእ ከም ዘሎ ብምጥቃስ፣ ሃገራት ዞባ ብሓባር ክቃወምዎ ጸዊዖም። ኩነታት ነበርቲ ወሽመጥ ቃዛ ልዕሊ ዝኾነ ካልእ እዋን ብኢሱ ከም ዘሎ ዝሓበሩ እቶም ሚኒስተራት፣ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ኣዘኻኺሮም። ኢራንን ግብጽን ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ክቃወማ ናይ ፈለማ ከም ዘይኮነ እዩ ዝሕበር። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ኣብ ወሽመጥ ቃዛ ክቱር ጥሜት ተኸሲቱ ከም ዘሎ ኣብ ዝሓለፈ ሳልስቲ ብወግዒ ኣዊጁ። እስራኤል ኣብቲ ወሽመጥ ሰብኣዊ ረድኤት ክኣቱ ብምኽልካላ፣ ዛጊት ልዕሊ 200 ሰባት ብዓጸቦ ከም ዝሞቱ እዩ እቲ ውድብ ሓቢሩ ዘሎ። ካብ 24 ነሓሰ ኣብ ገማግም ማያት ቪየትናም ተኸሲቱ ብዘሎ ሓደጋ ህቦብላዊ ማዕበል ልዕሊ ፍርቂ ሚልዮን ሰባት ኣብ መንበሪኦም ከም እተመዛበሉ ተገሊጹ። ብዘይካዚ ብሰንኪ እቲ 166 ኪሎ ሜተር ኣብ ሰዓት ዝሕንበብ ንፋስ ዝተሓወሶ ማዕበል ብ24ን 25ን ነሓሰ ኣማኢት በረራታት ነፈርቲ ክስረዝ እንከሎ፣ ኣብ ኣገልግሎት መጓዓዝያ ምድሪ እውን ምስንኻላት ከም ዘስዓበ ሰብ መዚ ቪየትናም ሓቢሮም። እቲ ተፈጥራዊ ሓደጋ ኣብ ዝመጽእ ሳልስቲ መሊሱ ክሕይል ከም ዝኽእል ዝኣመተ መንግስቲ ቪየትናም፣ ኣብ ምድሓን ህይወት ዝተሓጋገዙ ልዕሊ 100,000 ወተሃደራት ናብቲ ከባቢ ኣዋፊሩ ኣሎ። እቲ ማዕበል ድሕሪ እቲ ኣብ ወርሒ መስከረም ናይ ዝሓለፈ ዓመት ኣብ ቪየትናም ዝተኸስተን ኣማኢት ሰባት ዝቐተለን ተመሳሳሊ ሓደጋ ዝሓየለ ምዃኑ እዮም ጸብጻባት ዝጠቕሱ ዘለዉ። ኢንዶኔዥያን ኣሜሪካን ሎሚ 25 ነሓሰ ንልዕሊ ሓደ ሰሙን ዝቕጽል ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ ጀሚረን። ዕላማ ናይቲ ኣብ ከባቢ ከተማ ጃካርታን ደሴት ሱማትራን ዝካየድ ዘሎ ዓመታዊ ልምምድ ወተሃደራዊ ዝምድና ኣሜሪካን ኢንዶኔዥያን ንምድንፋዕን ኣብ ዞባ ኤስያ ፓሲፊክ ሰላምን ምርግጋእን ንምርግጋጽ ዝዓለመ ከም ዝኾነ እዩ ዝሕበር ዘሎ። እዚ ልምምድ እዚ ክልቲአን ሃገራት ኣቐዲመን ካብ ዘካየድኦ ልምምዳት ብቁጽሪ ሰራዊትን ዓይነት ኣጽዋርን ዝዓበየ ምዃኑ ኣዘዝቲ ሰራዊት ኣሜሪካ ገሊጾም። ኣብቲ ልምምድ ልዕሊ 4,000 ሰራዊት ኢንዶኔዥያን 1,300 ሰራዊት ኣሜሪካን ከምኡ እውን ካብ ኣውስትራልያ፣ ጃፓን፣ ፈረንሳ፣ ኒውዚላንድ፣ ብሪጣንያን ካልኦት ሃገራትን ዝመጹ ወተሃደራት ይሳተፉ ከም ዘለዉ ተሓቢሮም። ብዘይካዚ ህንዲ፣ ፓፑዋ ኒው ጊኒን ምብራቕ ቲሞርን ዝርከበን ሃገራት እውን ተዓዘብቲ ከም ዝለኣኻ ተፈሊጡ ኣሎ። ንምንቅስቓስ ኣሜሪካ ኣብ ኤስያ ፓሲፊክ ብትሪ እትቃወም ቻይና ነቲ ወተሃደራዊ ልምምድ ብዕቱብ ከም እትከታተሎ ይእመት። ምምሕዳር ፕሬዚደንት ዶናልድ ትራምፕ ልዕሊ 3,000 ኪሎ ሜትር ካብ ኣየር ዝውንጨፍ ክሩዝ ሚሳይል ንዩክሬን ክሸጠላ ከም ዝወሰነ ማዕከናት ዜና ኣቃሊሐን። እዚ 850 ሚልዮን ዶላር ዝግመት ስምምዕ መሸጣ ኣጽዋር ብዓቢኡ ብሃገራት ኤውሮጳ ዝምወል ከም ዝኾነ እዩ ዝግለጽ ዘሎ። ዩክሬን ነዚ ካብ 241 ክሳብ 451 ኪሎ ሜትር ርሕቀት ክውንጨፍ ዝኽእል ሚሳይላት ኣብ ውሽጢ ሽዱሽተ ሰሙን ክትርከቦ ትጽቢት ይግበር። ይኹን እምበር ተጠቃምነት ናይዚ ሚሳይላት ካብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ወግዓዊ ፍቓድ ከም ዘድልዮ ሓያሎ ሰበ ስልጣን ኣሜሪካ ይገልጹ ኣለዉ። እዚ ከምዚ ኢሉ እንከሎ ኣብ ዩክሬን ምብጻሕ ዝፍጽም ዘሎ ቀዳማይ ሚኒስተር ካናዳ ማርክ ካርኒ ነታ ሃገር ናይ 2 ቢልዮን ዶላር ሓድሽ ወተሃደራዊ ደገፍ ከም ዝህብ ቃል ኣትዮም። እዚ ሓድሽ ደገፍ ድሩዓት መካይን፣ ናውቲ ሕክምና፣ መለዋወጢ ኣቕሑ፣ ተተኮስትን ነተጉትን ከምኡውን ሰብ ኣልቦ ነፈርትን ካልእን ንዩክሬን ዘድሊ ህጹጽ ወተሃደራዊ ንዋትን ንምዕዳግ ዝዓለመ ከም ዝኾነ ቤት ጽሕፈት ቀዳማይ ሚኒስተር ካናዳ ኣብ ዘውጽኦ መግለጺ ኣፍሊጡ። ብዘይካዚ ዓቕሚ ስርዓት ምክልኻል ኣየር ዩክሬን ንምሕያል ካብ ኣሜሪካ ንዝለኣኽ ወተሃደራዊ ናውቲ ንምምዋል ከም ዝውዕል እውን ተሓቢሮም። ኣሜሪካ መስርሕ ምውጻእ ኣብ ዒራቕ ተዋፊሩ ዘሎ ሰራዊታ ከም ዘቀላጠፈቶ ይቃላሕ ኣሎ። እዚ ዝተገልጸ ሰራዊት ኣሜሪካ ኣብ ዒራቕ ሰፊርዎ ካብ ዝጸንሐ ክልተ ወተሃደራዊ መዓስከራት ክወጽእ ከም ዝጀመረ ኣብ ዝግለጸሉ ዘሎ እዋን እዩ። ገለ ክፋልቲ ሰራዊት ኣብ ኣውራጃ ኤርቢል ናብ ዝርከብ ወተሃደራዊ መዓስከር ከም ዝገዓዘ እዩ ዝግለጽ ዘሎ። ኣሜሪካን ዒራቕን ኣብ ወርሒ መስከረም 2024 ዝበጽሕኦ ስምምዕ ፍርቂ ናይቲ ግዳማዊ ሰራዊት ኣብ መስከረም 2025፣ ዝተረፈ ድማ ኣብ መወዳእታ 2026 ክወጽእ ዝብል ነጥብታት ይርከቦ። ኣሜሪካ ኣብ ዒራቕ ልዕሊ 2500 ወተሃደራት ኣስፊራ ከም ዘላ ጸብጻባት ይሕብሩ። ሩስያን ዩክሬንን ሓድሽ መስርሕ ምልውዋጥ ምሩኻት ከም ዘካየዳ ሚኒስተር ምክልኻል ሩስያ ኣፍሊጡ። መሰረት ሚኒስትሪ ካብ ክልቲኡ ወገን 146 ምሩኻት ነናብ ሃገሮም ከም እተመልሱ ተሓቢሩ። ብዘይካዚ ሩስያ ኣብ ዝሓለፈ ዓመት ብዩክሬን ተታሒዞም ዝጸንሑ ሲቪል ነበርቲ ዞባ ኩርኩስ ዝኾኑ ሸሞንተ ሰባት ከም ዝተቐበለ ሚኒስትሪ ምክልኻል ሩስያ ገሊጹ። ኲናት ዩክሬን ኣብ ወርሒ መካቲት 2022 ካብ ዝውላዕ ንደሓር ኣብ መንጎ ክልቲአን ሃገራት ምልውዋጥ እሱራትን ዓስከሬናትን ክግበር ከም ዝጸንሐ ዝፍለጥ እዩ። ዝኸበርኩም ተዓዘብትና፣ ዜናታት ንምዛም ቀንዲ ኣርእስታት ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ሕርሻዊ ልምዓት ዘተባብዕ ገስጋስ የመዝግብ ኣሎ። ኣብ ዞባ ዓንሰባ ጨንፈር ሚኒስትሪ ጥዕና ዘይተመሓላለፍቲ ሕማማት ንምቁጽጻር ይሰርሕ ኣሎ። ኣብ ንኡስ ዞባታት እምኒ ሓይልን ማይ ምነን ብወፍሪ ተምሃሮ ንልምዓት ኣድማዒ መደባት ተሰላሲሎም። ሃገራት ኤውሮጳን ዩክሬንን ገስጋስ ዘተ ሰላም ንምኹላፍ ይሰርሓ ከም ዘለዋ ሩስያ ወቒሳ። ፕሬዚደንት ቭላድሚር ፑቲን ዝመጽእ ሰሙን ናብ ቻይና ዑደት ከካይድ መደብ ከም ዘሎ ተገሊጹ። ኢራንን ግብጽን ኣብ ዞባውን ዓለማውን ጸጥታ ምትሕብባረን ከም ዘሐይላ ሓቢረን። ሓፈሻዊ ዜናታት ተዛዚሙ ኣሎ። ንምክትታልኩም ኣዚና ነመስግን። ምስ ተርፉ መደባትና ንሓድገኩም። ብወገንና ብሩኽ ምሸት።